ክቡራት ተኸታተልቲ ሬድዮ ኤረና፣ ንሎሚ ሒዘልኩም ቀሪበ ዘለኹ ጋሻ ኣቶ ኢድሪስ ዑመር ብሪራይ ዝበሃል፣ ሓደ ካብቶም ጀጋኑ መራሕቲ ኲናት ኣብ ህዝባዊ ግንባር ዝተጋደለ፣ ብተጋደልቲ ኣዝዩ ፍቱው ዝኾነ ጅግና ተጋዳላይ እሞ ንዕኡ ከሕልፈኩም። ሕራይ ብሪራይ፣ ንሎሚ ብሓንቲ ፍልይቲ ጉዳይ ኢና ተራኺብና ዘለና። ንሎሚ እዚ ኩነታት ኣብ ዞባና፣ ኣብ ኢትዮጵያ፣ ኣብ ኤርትራ፣ ብፍላይ ከኣ ኣብ ኢትዮጵያ ተወሊዑ ዘሎ ኲናት ሕድሕድ ብኸመይ ትሪኦ? እወ፣ እዚ ኩነታት እዚ ማለት፣ እዚ ኩነታት እዚ ናይ ኢትዮጵያ እዩ መጀመርታ ግዜ፣ ግን ኣብ ከባቢኻ እንድሕሪ ተወሊዑ ሲ ንዓኻ ከማን ከም ዝጸልወካ ሲ ፍሉጥ እዩ ነው። ብሰንኪ እዛ ወያነ እንታ ሽሙ ኣብ ትግራይ ዘላ፣ ንሳ እያ እንታ ሽሙ ትገብር ዘላ። ንሳቶም ሲ ኩሉ ግዜ ሓዊ ምስ ጻሕተሩ፣ ሽግር ምስ ፈጠሩ፣ ሰብ ንህዝቢ ኤርትራ ከማን ነድሕዱ ከም ዘይተኣማመን ገይሮሞ ከም ዘሎ ንፈልጥ ኢና ኩላትና። ህዝቢ ኤርትራ ከማን ይፈልጥ እዩ። እዚ ኩሉ ንሪኦ ዘለና እዩ። ግን እዚ ወሊዖሞ ዘሎ ኩነታት ወላ ናይ ኢትዮጵያ ይኹን እምበር ንቀርኒ ኣፍሪቃ ሰላም ዝህብ ኣይኮነን። ኣነ እንታይ ዝብል፣ እቲ ህዝቢ ትግራይ ለቢሙ ንዝኣቶም ሲ ኣብ ሕጊ እንተዘብጽሖም ጽቡቕ እዩ። መታን እቲ ኩነታት ቀልጢፉ ክዓርፍ። ሕጂ ክንደይ ህዝቢ ተፈናቒሉ ኣሎ፣ ብሸነኽ ሑመራ፣ ብሸነኽ ዓብዱራፍዕ፣ ብሸነኽ ገላባት ሰብ 10,000 ዝኸውን ሸነኽ ገዳርፍ ኣትዮም ኣለዉ። ብሑመራ ከማን ብዙሓት ኣትዮም ኣለዉ። ክሳብ ሚሊሻ ዝነበሩ ናይ ወያነ፣ ብእምነ ሓያል ከማን ከምኡ ሚሊሻ ዝነበሩ ናይ ወያነ ኢዶም ሂቦም ኣለዉ። እዚ ኩነታት ቀሊል ኣይኮነን። ብዝያዳ መዓት ምፍንቓል ናይ ህዝቢ ክመጽእ እዩ። ኣብዚ እዋን እዚ ኮሮና ዘለዎ ህዝቢ ከማን ብዙሕ ረድኤት ክረክብ ኣይክእልን። እዚ ኩሉ ሽግር ንህዝቢ ትግራይ ዘእተወ እዛ ጉጅለ ደቂ መሳፍንቲ ንሳቶም እዮም። ዋላ ናይ ኢትዮጵያ ናይ ኩነታት ይኹን እምበር ንዓና ከማን ይጸልወና እዩ። ንሱዳን ይጸሉ እዩ፣ ንጀቡቲ ይጸሉ እዩ። ኣብ ኣከባቢ ዘለና ኩሉና ይጸልወና እዩ። ተጸለውቲ ኢና። ንገዛእ ርእሱ ሕጂ ሱዳን ተጸልያ ኣላ። ብዞም ንሪኦም ዘለና ህዝቢ ጸልዮም ኣሎ። ካልእ እውን ክመጽእ እቲ ህዝቢ ዝብሉ ይጽበዩ ኣሎ ማለት እዩ። ሱዳን ናይ ረድኤት ከማን ከበይ ክረክቦም እዮም ይጸገም ዘሎ። ግን ህዝቢ ትግራይ ቀልጢፉ እንተለቢሙ ንዝኦም ኣብ ሕጊ እንተዘብጽሖም ዝሓሸ ይብል ኣነ ብወገነይ። ልክዕ እዩ። ኣብቲ ዞባ ከም ትፈልጦ ብኲናት ዝላደየ ዞባ ምዃኑ፣ እቲ ኲናት እውን ከም ምርጫ ከም ዘይውሰድ፣ ኲናት ኣሳቒዎ ስለ ዝኾነ እቲ ዞባ፣ ሕጂ እንደገና ኲናት ምውላዕ፣ ዋላ ከምቲ ዝበልካዮ ሕድሕድ ኲናት ናይ ኢትዮጵያ ይኹን እምበር፣ ነቲ ህዝቢ፣ ነቶም ኤርትራውያን ኣብኡ ዘለዉ ኸዓ ብዙሓት ኤርትራውያን ስደተኛታት ኣለዉና ናብኡ፣ ናብኡ ብኸመይ ክጸልዎም እዩ? ከመይ ክኸውን እዩ ትብል? መቸም ክጸልዎም እዩ። በዚ ንርእዮ ዘለና ናይ ኤርትራውያን ገለገለ ዕሱባት ኣሎ፣ ምስ ትግራይ ትጸግዑ፣ ምስ ከምዚ ትጸግዑ፣ ምስ ትግራይ ትጸግዑ ዝብሉ ኣለዉ ነው። እዚ ምስ ክስቶ ትጸጋዕ፣ ምስ ክስቶ ትጸጋዕ፣ እዚ ንዓና ዝመልክት ኣይኮነን። ኣነ እንታይ ዝብል፣ ብዝኾነ ዕሱብ ክታለሉ ይብሎምን። እዞም ኣብ ትግራይ ዘለዉ ነፍሶም ኢዶም ሒዞም ኮፍ ክብሉ ኣለዎም። ድሕሪ ኮፍ ኢሎም ዋላ ሓንቲ ክሳብ ኣምላኽ ዘርህዎ ጥራሕ ትዕግስቲ ክገብሩ ኣለዎም እብል ኣነ። እዞም እቶም ዕሱባት ብሚድያታት እንዳገበርካ ሓሶት ዝዘርግሑ ዘለዉ፣ እቲ ኩነታት ከምኡ ኣይኮነን። ኩነታት ካልእ እዩ። ግን እዞም ብሓሶት ይዛረቡ፣ ብሓሶት የቀናብሩ። ነቲ ሰብ ከኣ ኣብ ጎኒ ትግራይ ኮን ባዕሎም ዘይከዱ፣ ባዕሎም ከይዶም ባዕሎም እንታይ ሽሙ ዘይዋግኡ፣ ምስ ትግራይ ኮይኑ ምስ ወያነ ኮይኖም ዘይዋግኡ፣ ምስ ወያነ ኮይኖም ዘይዋግኡ። እዚ ውግእ እዚ ወላ ህዝቢ ትግራይ ከማን ኢድ ይብሉን። ካብዚ ውግእ እዚ ብወያነ፣ ብዛ ጉጅለ ወያነ ተፈጥረ እዩ። እዛ ጉጅለ ኸኣ ሰራዊት ናይ ሃገራ ዝቐተለት እያ ነው። ኣረሜን ብኣረሜን ኣቀታተለ ዝቐተለት እያ። እሞ ንዓና ከጸሉ ይኽእል፣ ካልእ ከጸሉ ይኽእል፣ ዋላ ነቶም ኣብ ኢትዮጵያ ዘለዉ ይኹኑ፣ ዋላ ነቶም ትግራይ ዘለዉ ክጸልዎም እዩ እቶም ኤርትራውያን። ብስንኪ እዚ ዝግበር ዘሎ ናይ ሜድያ ሃውተታ፣ እዛቶም ከኣ እታ ሓሪጭ ናይ ወያነ ትውዳእ ስለ ዝረኣዩማ፣ ሕጂ ዓቕሎም ጸቢብዎም ኣሎ። ሳብ ሰራዊት ኤሪትርያ ሲ ክፈርስ ኣለዎ ዝብሉ ደረጃ በፂሖም ኣለዉ። ዓበጥበጥ በፂሖም ኣለዉ። ስለምንታይ እዩ ሰራዊት እዚ፣ ሰራዊት እዚ እኮ ናይ ማንም ኣይኮነን። ናይ እስያስ ዝመልክት ሰራዊት ኣይኮነን። ናይ ሃገር ሰራዊት እዩ። ናይ ሃገር ሰራዊት እዩ። እዚ ሰራዊት እዚ ሙሽ ክድምሰስ ክንወስኮ ኢና ከማን። ብግብሪ ክንወስኮ ኢና። ብሓሶት ክዱ ተፀግዑ ዘይኮነ ክንወስኮ ኢና። እስያስ ፅባሕ ንጎ ንተሓሰብ። ሕጂ ግን ናይ ሃገር ምድሓን እያ። እወ፣ ልክዕ እዩ። ሕጂ ከምዚ ትብሎ ዘለኻ፣ ገለ ኤርትራውያን ምስ ትግራይ ደጊፍካ፣ ምስ ትግራይ ደው ንበል ገለ ዝብል ኣሎ። ላዕሊ ኩሉ ከዓ እቲ የለን፣ ህዝቢ ኤርትራ ፋሕፋሕ ኢሉ እዩ፣ ሰራዊት ኤርትራ ፋሕፋሕ ኢሉ እዩ ዝበሃል ዝነበረ እውን ሕጂ ብዙሓት ንሰራዊት ኤርትራ፣ ንህዝቢ ኤርትራ ክፅውዑ እውን ይስምዑ ኣለዉ። ብዛዕባ እዚ ኸ እንታይ ትብል? እዚ ኩሉ ሓሶት እዩ። እዞም ዕሱባት ዓበጥበጥ ንርእዮ ኣለና ኖ። እዚ ከም ሰብ መንፈርፈር ዝሓዘ ጤል ፈርፈር ከም ዝብሉ ከም ዘለዉ ንርእዮም ኣለና። ስለምንታይ? እቲ ኩነታት ሓፂር እዩ። ከምዚ ክቕፅል ኣይኮነን። ዳርጋ እንዳተወድእ እንዳቀረበ ይኸይድ ኣሎ። ክሳብ ኣብዛ ሰዓት እዚኣ እቲ ኩነታት ውግእ ናብ ኣክሱም በፂሑ ኣሎ። ኣክሱም ከዓ ጥርቦ ተታሒዙ ተረፈ ነገራት ብዙሕ የለን። እንዳቀፀለ ይኸይድ ኣሎ። ናህሪ ይገብር ኣሎ። ሕጂ እዚ እዚኣቶም ሰራዊት ኤርትራ ሰሊሙ ዶ፣ 150 ሰሊሙ ዶ፣ ሚእትን ገለ ስእሊ ናይ እስያስ ኣምፂእካ፣ እዚ ሰራዊት ናይ እስያስ ኣይኮነን። ንሕና ሃገር ምስ እስያስ ዘለና ካልእ እዩ። ዘይፍትሒ ስለ ዝገበረ እስያስ ብኡ ክንተሓሳሰብ ኢና። መዓልቲ ኣሎ። ኣብዛ ሰዓት እዚኣ ግን ሰራዊት ሞራሉ ከነወድቕ፣ ህዝቢ ሞራሉ ከነወድቕ፣ እዚ ናይ ዕሱባት ኣሰራርሓ ናይ ጥቕሚ ዘለዎም ፅባሕ ንግሆ ወያነ እንተወዲቓ ንሕና ሓሪጭ ዝህበና የለን ዓይነት እዩ። እዚ ኩሉ ፈርፈር ንሪኦ ዘለና። እዚ ፈርፈር ከዓ ቦታ ይብሉን። ሰራዊት ኤርትራ ከዓ መዓልታዊ እዝና ከፊትና ኣብ ሱዳን ዘሎ፣ ኣብ ግብፂ ዘሎ መንእሰይ ኩሉ ክንመልሶ ናብ ሃገሩ ሽክላ ይብልናን። ሕጂ ግን ንሕና ኤርትራውያን ኢና፣ ሃገርና እዩ እዚ፣ ሃገርና ክነድሕን ኢና። እንድሕሪ ትወሪርና ሓሶት እዩ። ንህዝቢ ኤርትራ ሞራሉ ኣይወድቕ፣ ሰራዊት ኤርትራ ሞራሉ ኣይወድቕ። ሰራዊት ኤርትራ ክሳብ ሕጂ ሓደ ኣብ ሱዳን ዝሰለመ የለን፣ ኣብ ኢትዮጵያ ዝሰለመ የለን። እዞም ብራኮማንዶ ዝነበሩ ከምዚ ኣትዮም ዶ፣ ሱዳን ኣትዮም ዶ? ሱዳን መዓልታ ንከታተል ኣለና። ኤርትራ መዓልታ ንከታተል ኣለና። እንታይ ኣሎ፣ እንታይ ተፈጢሩ፣ እንታይ ተገይሩ? ዋላ ሓንቲ። እዚ ግን ናይ ሞራል ውድቀት ዘለዎም ሓሪጭ ወያነ ስለ ዝወሓዶም፣ ክውሕዶም ከም ምዃኑ ስለ ዝፈለጡ ይዛረብሉ እምበር፣ እዚ ካልእ ኣይኮነን። ዋላ ንትግራይ ከማን ኣይጠቕምዎም እዩ ዝዛረቡ። ዘይከዱ ባዕሎም ሰብእነት እንተላ እነሀ ጎልጎል፣ እነሀ ፈረስ ኣብ ከይዶም ምስ ወያነ ኮይኖም ይዋግኡ። ግን ዝዋግእሉ ዋላ ሓንቲ የለን። ዋላ እቶም ዕሱባት ዝነበሩ ኣብ በዓል ሽራሮ ዝነበሩ እቶም ኩናማ ተታሒዞም እዮም እኳ። ተማረኸ ተማሪኹ እዩ፣ ዝሰለመ ሰሊሙ እዩ። እዚ እኮ ኤርትራ ካብ ሃገራ ካብቲ ዶባ ትሓልፈሉ ይብልና። ኣብቲ ሃገር ኣብቲ ዶባ ግን ትሕሉ እዩ። እዚ ጉዳይ እዚ ጉዳይና ኣይኮነን። ጉዳይ ናይ ኢትዮጵያ እዩ። ኣምላኽ ሰላም የውርደሎም ኢልና ንሕና ንመነ። ህዝቢ ትግራይ ከዓ ክህሰ ኣይንደልዮን። ብዝኦም ደቂ መሳፍንቲ ክህሰ ኣይንደልዮን። ህዝቢ ትግራይ ወይ ከዓ ጥዑይ ትግራዋይ እንተሎ ኣብ ኣሜሪካ ይኹን ኣብ ኣውሮፓ ይኹን ንህዝቢ ትግራይ መምርሒ ወይ ከዓ ኣስተምህሮ ክህብዎም ኣለዎም። ስለምንታይ እዚኦም ሒዝኩም ናብ ሕጊ ኣቕርብዎም ክብሉ ኣለዎም። ምፍንቓል ከይመፀ ኣብ ሰንዱቕ፣ ዕፁው ሰንዱቕ ኣትዮም ክዋግኡ ኣይክእሉን። ኩሉ እቲ መሊሻ እዩ። እቲ መሊሻ ከዓ ብኣየር እንዳተሃርመ፣ ብመሬት ብታንክታትን እንዳተሃርመ፣ ብረሻሻት እንዳተሃርመ ጠጠው ክብል ኣይክእልን። እዚ ምዱብ ሰራዊት ኣይኮነን፣ መሊሻ እዩ። ሱዳን ዝኣተውሉ፣ ኣብ ኤርትራ ዝሰለሙሉ፣ እዚ ክዋጋእ ኣይክእልን። እቲ ህዝቢ ትግራይ ባዕሉ ፍታሕ ክደሊ ኣለዎ። ምስ ዝኣቶም ደቂ መሳፍንቲ ኣብ ቀርኒ ኣፍሪካ ዕግርግር ዘእትዉ ዘለዉ፣ ዝጠርሩ ዘለዉ፣ ናይ ግድን ህዝቢ ትግራይ ፍታሕ ክገብር ኣለዎ። ምስ ገራብቱ ሰላም ክነብር። ህዝቢ ትግራይ ንፈልጦ ኢና፣ ንጋደል ነርና ኣብኡ። ህዝቢ ትግራይ ክሳብ ክንድዚ ሸር የርእየና ኣሎ። እዚኦም ብረት ካብ ዘዕጠቕናዮም መዓልቲ ብጀካ ሸር፣ ሕማቕ፣ ትምክሕቲ፣ ንዓና ትንዕቑና ዶ፣ ንዓና ከምዚ ትገብሩና ዶ፣ ካልእ ጥቕሚ ይርእየና ኣሎም። ኣብ ናቕፋ ተዋጊኦም ዶ፣ ካብ ታሽሙ ዶ፣ ያ ከም ናቕፋ ምእንቲ ረብሓኦም ተዋጊኦም። ንሕና ረብሓ ነይሩና፣ ንሳቶም ረብሓ ነይሩ። ብረት ክወስዱ፣ ብረት ክወስዱ ይዋግኡ ነይሮም። ልክዕ። እታ ተዋግኦ ከዓ ሓፃር ግዜ እያ። ድሕሪ ዓዶም ከይዶም ትሬን ናይ ውጉኣት ናፍታ ኣይገደፉን፣ ብውድብ ዝተዋሃቦም ኣይገደፉን፣ ናይ ምዉታት ናይ ኣምሓሩ ኣይገደፉን። ይውሰድዎ እስኪ ኢልና ኣዕጢቕናዮም ሰዲድናዮም። እዚ እቲ ረብሓ ኣብ መንጎናን ኣብ መንጎኦም ዝነበረ እምበር ካብ ኤርትራ ሽርክነት ኣብ ኤርትራ ኣይነበረን። ዝበሃል ዘሎ ሕጂ ትግራዋይ ኣብ ኤርትራ ተዋጊኡ እዩ፣ እስላማይ ዓዲ ይብሉን፣ ትግራይ ሓውና ዝብሉ ሕጂ ክንረኣ ኢና። ንሳቶም ይኽዱ ካብታ ዘለዎ ዓዲ፣ ንሕና ከዓ ካብቲ ዘለና ዓዲ ምስቲ ሃገራዊ ሰራዊት ጠጠው ክንብል። ሃገር ይዓቢ፣ ሃገር ከዓ እስያስ ከያዳ እዩ። እንተ ብሕማም፣ እንተ ብእርጋን፣ እንተ ኣውሪድናዮ ክኸይድ እዩ እስያስ። ሃገር ግን ሃገርን ህዝብን ኣብ ዝኸዳ ይብሉን። እዚ ናይ ግድን ዝኾነ ኤርትራዊ ክርስትያን ይኹን እስላማይ ይኹን መስዋእቲ ናይ ኣሕዋቱ ዝረኣየ፣ መስዋእቲ ናይ ኣቦኡ ዝረኣየ፣ ናይ ኣቦታቱ ዝረኣየ ናይ ግድን ነዛ ሃገር እዛ ክከላኸለላ ግዴታ እዩ። እዚኣቶም ኣሜሪካ ሓቢዖም፣ ደቆም ኣብ ኣውሮጳ ሓቢዖም ሃውተት ኣይዛረቡ። እዚ ሰራዊት እዚ ኣንጻር እስያስ ክኸውን ኣለዎ፣ ኣንጻር ከምዚ እስያስ ንሕና ብኣገባብ ንሕና ናይ ብሓቂ ክንቃለስ እንትንደሊ ብግቡእ ንእስያስ ሓደ መዓልቲ ወይ ሰሙን እዩ እቲ ታሽሙ ክንቐይሮ ምኸኣልና ነርና። ግን ምቕያር ናይ እስያስ ዝደልዩ ኣይኮኑን። እዚኣቶም ንምብትታን ኤሪትርያ፣ እቶም ከምኡ ዝብሉ ሰባት ትግራይ ሓወይ እዩ፣ ትግራይ ይቐርበኒ ካብ እስላማይ ዝብል፣ እዚ እነሀ ጎልጎል እነሀ ፈረስ ኤርትራዊ ኣነ ዝብል ክርስትያናይ ይኹን እስላማይ ናይ ግድን ኩሉ ድሕሪ ሃገርና እዩ። ልክዕ ሕጂ ኩነታት ናይ ውሽጣዊ ጉዳይና ከም ዝበልካዮ ኩነታት ናይ ኢሳያስ ኣሎ፣ ምስ ናይ ኢትዮጵያ ውሽጣዊ ጉዳያት ኣተኣሳሲሮም ክርእይዎ ዝደልዩ እውን ኣለዉ። ንባዕሉ እቲ ናይ ኢሳያስ ምትእትታው ናብ ኢትዮጵያ ንሱ እንዳተቃወምናዮ፣ በዚ ከዓ እዚኦም ገለ ደለይቲ ፍትሒ ዋላ ውሕዳት ይኹኑ ኣብቲ ኣብ መንጎ ኣሕዋት ኢትዮጵያውያን ተወሊዑ ዘሎ ኩናት ኣብኡ ኢድ ምትእትታው ቅኑዕ ድዩ? ቀዳማይ ነገር፣ ኣነ ብዛ እዋን እዚኣሲ ናይ ብሓቂ ተቃዋማይ ኣሎ ክብል ኣይክእልን። እዚ ኩሉ ተቃዋማይ ኣለኹ ዝብል ሓሶት እዩ። ሓሶት እዩ። እዚ ኩሉ ዓመታት ዝግበር ዝነበረ ስቕ ኢልካ ባሎናት እዩ። ንእስያስ ዝሓይል እምበር ንእስያስ ዘዳኽም ኣይነበረን። ሕጂ ንእስያስ ከምዚ ይገብር ኣሎ፣ ከምዚ ይገብር ኣሎ እንዳበሉ ከሎ፣ ሕጂ ከዓ እንደገና ኣእዳዎም ኣብ ናይ ሕድሕድ ኩነታት የእትዉ ኣለዉ። ብመልሓሶም እዩ እምበር ኣእዳዎም ኢዶም ኣየእትዉን። ኢዶም ክኣትዉ ኣይክእሉን፣ ክኸዱ ኣይክእሉን፣ ክዋግኡ ከማን ኣይክእሉን። ዋላ እቶም ወያነ ከማን ኣይኣምንዎም፣ ኣይኣምንዎም። ንኤርትራዊ ሲ ኣሚኖም ሲ ዘበት እዩ ተጋሩ ወይ ከዓ ወያነ ንኤርትራዊ ኣይኣምንዎን። ዝኣምንዎ እንተዝኸውን ስለምንታይ ፋሕፋሕ የብልዎ ነይሮም? ስለምንታይ የዳኽምዎ ነይሮም? ስለምንታይ ጠርኒፎም ከቃልስዎ ዘይከኣሉ? ናይ ብሓቂ ሰናይ ናይ ኤርትራዊ እንተዝደልዩ ግን እምነት ኣብ ልዕሊኡ ይብሎም። ስለምንታይ እዚ ኣብ ልዕልና ትምክሕቲ ኣለዎ ዝብል ሕማም ኣብ ርእሶም ስለ ዘለዎም እቶም ናይ ወያነ፣ እዚ ሕማም ካብ ቀደም ዝነበሮም ኣብ ሜዳ እንከለና ከማን ተጋደልትኹም ንተጋደልትና ይንዕቕዎም እዮም ይብሉ ስለ ዝነበሩ፣ እዚ ሕማም እዚ ከዓ ኤርትራዊ መፂኦሞ ነዚ ሕማም ስለ ዝነበሮም ከዓ ነቲ ኤርትራዊ ፋሕ ምትን ኣትዮምሉ። ገለ ኣነ ነዚኦም ቆልዑት ሲ ወላ ሓንቲ ብዙሕ ኣይሕዘሎም እዩ። ታሪክ ኣይፈልጡን። እንታይ ተኻይዱ ጥማታት ናይ ውግእ ኣይፈልጥዎን። ኣብ ሳሕል ዝነበረ፣ እዚ ኩሉ ዓመታት 30 ዓመት ዝተኻየደ ዕድመኦም ከማን ኣይኮነን። ግን ኣለዉ ክሳብ ምሁራት ኢና ዝብሉ፣ ምሁራት ኢና ዝብሉ። እንታይ ይብሉኻ? ንሕና ምስ ትግራይ እንታይ ዓይነት እዩ? ሕጂ ዋላ እዚ ያሬት ከማን እቲ ከይዶም ምስ ትግራይ እንተዝኸውን ጽቡቕ እዩ። ስለምንታይ? ጸላኢካን ፈታዊካን ትፈልጥ። ግን ተሓቢዕካ ኣብ ኢንተርኔት፣ ተሓቢዕካ ኣብ ፌስቡክ ጽሒፍካ ከምኡ ዓይነት እዩ። ንኣብነት እዞም ሲ ኢዶም ኣየእትዉን፣ መልሓሶም ኣእትዮም እምበር ኢዶም ኣየእትዉ። ኢዶም ከእትዉ ከዓ ኣይክእሉን፣ ኣይክእሉን። 100 ካብ 100 ኣነ ተኣማመን እየ ከም ዘይክእሉ። ዝገብር ንኣዱ ይነግር፣ ዝገብር ሲ ነዱ ይነግር። እዚኣቶም ሲ ሓንቲ ይገብሩ፣ ስቕ ኢሎም እዮም። ክሳብ ሕጂ ኤርትራዊ ተዋጊኡ ኣብ ትግራይ ምስ ሚሊሻታት ናይ ትግራይ ኮይኑ ሰሚዕና ኣይንፈልጥን። ወይ ኤርትራዊ ካልእ ኤርትራዊ ኣይሰማዕናን ኣለና ክሳብ ሕጂ። ወንሳቶም ከማን ከእትዎ ከማን ኣይክእሉን፣ ኣይተኣማምኑሉን። ቀዳማይ ነገር እዚኦም ከዓ ናይ መልሓስ እዮም፣ ናይ ሓርጭ እዮም። ጥራሕ ነታ ሓርጭቶም ክወስዱ ዓበድበድ ዝብሉ ዘሎ። ኣዴታት እንተለዎም ማይ ድጋማት እንተዘምፅኣሎም ካብ ኣስመራ ፅቡቕ ነይሩ፣ ወይ ከዓ ማይ ጨሎት ሓስኳኦም ማለት ነው። ኣነ ከምኡ ዝምነዮ። ኣብ መወዳእታ ብኻልእ እንደገና እዚ ኩነታት እንዳተኸታተልና ክንዕድመካ ኢና። ሕጂ ኣብ መወዳእታ ኣጠቓሊልካ እንታይ ክትብል ትደሊ ንኩሉ ኤርትራዊ? ኣነ እንታይ መስለኪ፣ እዞም ዝባኖም ዝቐልዑ ዋላ ሓንቲ ዝብሎም ነገር ይብለን። ኣብ ክንዲ ስቕ ኢሎም ብመልሓሶም ሃለውለው ዝብሉ ንሰራዊት ኤርትራ ሕማቕ ዝትምነዩ፣ እዞም ዋላ ሓንቲ፣ እዞም ዝባኖም ቀሊዖም እዮም። ከምታ ዝበልክዋ ኣዴታት እንተለዎም ማይ ድጋማት ሒዘን እንተዝመፃ ፅቡቕ እዩ። እቶም ኣብ ኤርትራ ዘለዉ ከዓ ክሓልፍዎም ኣለዉ፣ ብኣይሮፖርት ክሓልፍዎም ኣለዎም። እተን ኣዴታቶም ጀሪካን ሒዘን ክመፃ እመነየሎም። ካሊእ ንህዝቢ ኤርትራ እስላማይ ይኩን ክርስትያናይ ይኩን ብዛዕባ ሃገርካ ትሓሙ እኳ ልክዕ እዩ። ብዙሕ ሽግር ኣሕሊፍካ ኻ፣ ብዙሕ ፀገም ኣሕሊፍካ ኻ፣ በቲ ጉድለት ናይ ምምሕዳር ነዚ ሕጂ ኣብዛ ሰዓት እዚኣ ወንዚፍካ ናይ ሃገር ሕቶ እዩ፣ ናይ ሃገር ሕቶ እዩ። እቲ ናይ ኢትዮጵያ ንሕና ዝገድሰና ይብሉን፣ ኣምላኽ የርህወሎም። ግን ኤርትራዊ ዝኾነ ዘበለ ኣነ ሃገረይ ተገድሰኒ እያ፣ ሓፍተይ ሂበላ፣ ሓወይ ሂበላ፣ ክልተ ኣሕዋተይ ሂበላ ዝብል እዚ ናይ ግድን ጠጠው ምስ ሰራዊት ኤርትራ ክብል ኣለዎ። ሰራዊት ኤርትራ ኢሳያስ ኣይኮነን፣ ህዝቢ ኤርትራ ኢሳያስ ኣይኮነን። እዚ ናይ ሃገር ሰራዊት እዩ። ናይ ሃገር ሰራዊት ከዓ ኩላትና ሓላፍነት ኣለና። ኩላትና ከዓ ንምንታይ ንሃገርና ከዓ ፅባሕ ንጎ ንሳ እያ ዓድና። ኢሳያስ ከዓ ዘይንተሓስበሉ መዓልቲ እዚ ኩሉ ብድኽመታት ናትና እዩ። እቲ ድኽመታት ናትና እንታይ እዩ? እንዳፈናጭሉና ባዕሎም እቶም ኤርትራውያን ባዕሎም ገለ ምስ ትፉዝ ናይ ወያነ እንዳኾነ፣ ገለ ከዓ ወያነ ናይ ጠሽሙ እንዳኾነ፣ እዚ ኩሉ ፈላልዮምና። እዚ ኩሉ ከም ኤርትራዊ መጠን ኣተኩርና ክንሪኦ ኣለና። ብክልተ ዓይንና ኣጉልሕና ክንሪኦ ኣለና። መን እዩ ፀላኢና፣ መን እዩ ፈታዊና ክንፈልጥ ኣለና። ክንዕወት እንተኾንና፣ እዚ ውግእ ከዓ ብዙሕ ዝቐፅል ኣይኮነን። ናይ ሓፂር ግዜ እዩ። ናይ ሓፂር ግዜ ኣብ ኣክሱም ተዓፂኻ ኣብ ዕፁው ሰንዱቕ ኣቲኻ ትገብሮ ነገር የለን። ግን ናይ ኣንፀርፅሮት እዩ። ሕጂ ንሰምዕ ኣለና ከማን ዋላ እዚ ደብረፅዮን ቅድም ዝብሎ ዝነበረ ፈኸራን ሕጅን ዝብሎ ዘሎ ምልምላማት ንሪኦ ኣለና። ግን እቲ ነገር ብምልምላም ኣይፍታሕን። ገበን ዝፈፀመ ገበነኛ እዩ፣ ገበኑ ይፍረድ። ግን እዚ ዝፈርዶ ኢትዮጵያ እዩ። ንዓና ዝመልክት ኣይኮነን። ንኩሎም ዝፈርዶም ኢትዮጵያ እዩ። ኣብ ድምሓና ይኹን ኣብ ትግራይ ይኹን ዝፈርድ እቲ ህዝቢ ኢትዮጵያ እዩ። እዚ ንዓና ዝመልክተና ኣይኮነን። ንሳቶም ፈራዶ ኣለዎም ካባና ንላዕሊ። ንሕና ግን ፈራዶ ናይ ሃገርና ክንኸውን ኣለና። ሃገርና ከዓ ክንሕሉ ኣለና። ወደሓንቲ። የቐንየለይ ኢድሪስ ዑመር ብሪራይ፣ ስለቲ ሓሳብካ ዘካፈልከና እንዳመስገንኩ፣ ብሩኽ ለይቲ ይብለካ ንዓኻ። ኣሚን፣ ኣሚን። ንዓኻ ከማን ብሩኽ ለይቲ።